ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሆላንድ ክካየድ ዝተሓስበ ፌስቲቫል ኤርትራውያን ዝምልከት ዝተዋህበ ናይ ቤት ፍርዲ ውሳነ፣ ክልላዊ መንግስቲ ትግራይን መንግስቲ ፈደራልን ዘተ ከም ዝጀመሩን ብገለ ወኪላቶም ከም ዝተራኸቡን ምግላጹ፣ ምምላእ ሳልሳይ ዙር ግድብ ሕዳሰ ምዝዛሙ ምሕባሩ፣ ኣብ ሴራሎን ኣጋጢሙ ዘሎ ህዝባዊ ተቃውሞን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሳልሳይ ዙር ምምላእ ዓብዪ ግድብ ሕዳሰ ኢትዮጵያ ከም ዝተዛዘመን እቲ ማይ ብልዕሊ እቲ መንደቕ ክፈስስ ምጅማሩን ተገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድን ምክትል ቀዳማይ ሚኒስትር ደመቀ መኮንን ዝርከብዎም ላዕለዎት ሰበ ስልጣን ድሕሪ ምዝዛም ምምላእ እቲ ማይ ኣብቲ ቦታ ተረኺቦም ምንባሮም እውን ተገሊጹ ኣሎ። ኣብ ዝሓለፉ ክልተ ክራማት ቀዳማይን ካልኣይን ዙራት ምምላእ ማይ እቲ ግድብ ከም ዝተኻየደ ዝዝከር እዩ። ሳልሳይ ዙር ምምላእ ማይ እቲ ግድብ ከም ዝተዛዘመ ዝተሓበረ ትማሊ ሓሙስ 11 ነሓሰ ክኸውን እንከሎ፣ ካልኣይ ተርባይን መመንጨዊ ሓይሊ ኤሌክትሪክ ስርሑ ከም ዝጀመረ ምስ ተገለጸ እዩ። ትማሊ ሓሙስ ሓይሊ ኤሌክትሪክ ምፍልፋል ዝጀመረ ካልኣይ ተርባይን እቲ ግድብ ብታሽዓይ ዩኒት ዝጽዋዕ ክኸውን እንከሎ፣ 270 ሜጋዋት ሓይሊ ኤሌክትሪክ ናይ ምምንጫው ዓቕሚ ከም ዘለዎ ይግለጽ። ኣብ ዝሓለፈ ለካቲት ስርሑ ዝጀመረ 10ይ ተርባይን ድማ ብተመሳሳሊ 270 ሜጋዋት ሓይሊ ንምምንጫው ዓቕሚ ዘለዎ ኮይኑ፣ ብድምር 540 ሜጋዋት ሓይሊ ኤሌክትሪክ ከፈልፍሉ እዮም። ዋና ኣካያዲ ስራሓት ህንጸት እቲ ግድብ ኢንጂነር ክፍለ ሆሮ፣ ሲቪላዊ ስራሓት እቲ ግድብ 95 ሚእታዊት ከም ዝተዛዘመ ገሊጹ። ንሱ ወሲኹ፣ ህንጸት ናይ ኤሌክትሮ ሜካኒካል ስራሓትን ምትካልን ናብ 61 ሚእታዊት ክብ ከም ዝበለ፣ ናይ ማይ መተሓላለፊ ሓጻዊን ስራሓት ከኣ 73 ሚእታዊት ከም ዝበጽሐ እዩ ሓቢሩ። እቲ ዋና ኣካያዲ ስራሕ ኣብ ጽምብል ወግዓዊ ምጅማር ስራሕ እቲ ካልኣይ ተርባይን መመንጨዊ ሓይሊ ኤሌክትሪክ ኣብ ዘስምዖ ቃል፣ ሓፈሻዊ ህንጸት እቲ ግድብ ኣብ 83.3 ሚእታዊት ከም ዝርከብ ኣረዲኡ። ህንጸት እቲ ዲጋ ምስ ተዛዘመ፣ ኣብ ኣፍሪቃ ዝዓበየ ግድብ መመንጨዊ ሓይሊ ኤሌክትሪክ ከም ዝኸውን ትጽቢት ዝግበረሉ ግድብ ሕዳሰ፣ 145 ሜተር ብራኸን 1.8 ኪሎ ሜተር ጎንን ኣለዎ። እቲ ልዕሊ 5000 ሜጋዋት ሓይሊ ኤሌክትሪክ ከመንጩ ምዃኑ ዝንገረሉ ግድብ፣ ልዕሊ 5 ቢልዮን ብር ወጻኢ ክግበረሉ እንከሎ፣ ኪንዮ ኢትዮጵያ ንጎረባብቲ ሃገራት ሓይሊ ኤሌክትሪክ ክቕርብ ትጽቢት ይግበረሉ። ኣብ ዝሓለፈ ቀረባ መዓልታት ኣብ ማሕበራዊ መራኸቢታት ብጉዳይ እቲ ኣብ ሃገር ሆላንድ ክካየድ ተሓሲቡ ዝጸንሐ ብወገን ኤርትራ ዝተወደበ ካብ ኤርትራ ብዝመጹ ደረፍቲ ክተኣናገድ ተመዲቡ ዝጸንሐ ፌስቲቫል ብዝምልከት ኣብታ ብዘሄግ ተባሂላ እትፍለጥ ወይ ድማ በቲ ዓዲ ደንሃቕ ኢሎም ዝጽውዕዋ ከተማ ዝርከብ ቤት ፍርዲ ነቲ ኣብ ሓንቲ ራይስቫይክ እትበሃል ካብ ከተማ ዘሄግ ኣብ ቀረባ ርሕቀት ኣብ እትርከብ ከተማ ክካየድ ተሓሲቡ ዝነበረ ፌስቲቫል ፍቓድ ኣይህብን ክብል ወሲኑ። እቲ ሎሚ ዓርቢ 12 ነሓሰ ተወሲዱ ዘሎ ውሳነ ቤት ፍርዲ ከተማ ደንሃቕ ቅድሚ ምሕላፉ ምምሕዳር ናይታ እቲ ፌስቲቫል ክካየድ ተመዲብላ ዝጸንሐ ራይስቫይክ እትበሃል ከተማ ሓደ እቲ ነቲ ፌስቲቫል ንምክያድ ዝቐረበ ናይ ፍቓድ ሕቶ ደንጉዩ ኣትዩ። ካልኣይ ድማ ኣብ ህዝባዊ ስርዓተ ጸጥታ ረበሻ ከይፍጠር ስግኣት ስለ ዘሎ እዩ እቲ ፌስቲቫል ኣብታ ከተማ ከይካየድ ከም ዘይደሊ ብመንገዲ ወሃቢ ቃሉ ገይሩ ሓቢሩ ዝነበረ። ብጀካ እዚ እውን እዚ ፌስቲቫል ከይካየድ ሓንቲ ትካል ሰብኣዊ መሰላት ንኤርትራውያን እትበሃል ማሕበር ጠበቓ ቆጺራ ሕጋዊ ሕቶ ከም ዘቕረበት እዩ ሓንቲ NRC እትበሃል ፍልጥቲ ሆላንዳዊት ማዕከን ጽሒፋ ዘላ። ኣብታ ማዕከን ተጻሒፉ ከም ዘሎ ኸኣ እቲ ነታ ነቲ ፌስቲቫል ከይካየድ ዝተቃወመት ትካል ሰብኣዊ መሰላት ኤርትራውያን እትበሃል ማሕበር ዝወከለ ጠበቓ ቃል ብቓሉ እቲ ፌስቲቫል ባህላዊ ምትእኽኻብ ተባሂሉ ኣብ ፖስተራት ይዋዕዋዕ እኳ እንተኾነ ኣብ ክውንነት ግን እቲ ፌስቲቫል ካብ ኣሽሓት ኣብ ሆላንድ ዝነብሩ ኤርትራውያን ግብሪ ብዘይሕጋዊ መንገዲ ክእከብ ከም ዝኽእል ንምርግጋጽ ዘገልግል እዩ ድሕሪ ምባል እቲ ጠበቓ ወሲኹ ኤምባሲ ኤርትራ ኣብ ሆላንድ ውልቃዊ ሓበሬታ ናይ ኣብ ሆላንድ ዝነብሩ ኤርትራውያን ኣለዎ። ኣብ መንግስታዊ ውራይ ዘይምስታፍ፣ ኣብ ዝቐርብ ሕቶ ቆንስላዊ ሓገዝ፣ ሕነ ምፍዳይ ዝኣመሰሉ መቕጻዕታዊ ስጉምታት ከስዕብ ከም ዝኽእል እዩ ተዛሪቡ። እዚ ይኹን እምበር በቲ እቲ ፌስቲቫል ክካየድ ክጽዕር ዝጸንሐ መድረኽ ኤርትራውያን ሆላንድ ዝበሃል ማሕበር ኣብ ደንሃግ ኣብ ዝርከብ ቤት ፍርዲ እቲ ፌስቲቫል ንኽካየድ ፍቓድ ክወሃቦ ዝሓትት ናይ ይግባይ ሕቶ ኣትዩ ጸኒሑ። እዚ ይኹን እምበር ብመሰረት NRC እትበሃል ሆላንዳዊት ማዕከን ዘርጊሓቶ ዘላ ሓበሬታ እቲ ቤት ፍርዲ እቲ ፌስቲቫል ክካየድ ፍቓድ ኣይህብን ዝብል ውሳነ ከም ዘሕለፈ ጸብጺባ ኣላ። ጠበቓ ምምሕዳር ናይታ እቲ ፌስቲቫል ክካየደላ ተሓሲቡ ዝነበረ ከተማ ራይስቫይክ ሎሚ ዓርቢ ኣብቲ ቤት ፍርዲ እቲ ፌስቲቫል እንድሕር ተኻይዱ ዕግርግር ክፍጠር ተኽእሎ ኣሎ ብምባል ምምሕዳር ራይስቫይክ ናይ ኣወል ስዒድ ዝበሃል ገጣማይ ሱታፌ ከም ዘስግኦ እያ ሓቢራ። ብወገን እቲ ነዚ ፌስቲቫል ዝተቃወመ ትካል ሰብኣዊ መሰላት ኤርትራውያን ዝበሃል ማሕበር ከኣ ንኣወል ብናይ ጽልእ ቃላት ብምኽሳስ ከም ኣብነት ነበርቲ ናይቲ እቲ ውግእ ዝካየደሉ ዘሎ ኣብ ኢትዮጵያ ዝርከብ ክልል ትግራይ ከም ዝጠቐሱ እዛ ማዕከን ጽሒፋ ኣላ። ብወገን እዚ ፌስቲቫል ክካየድ ዝጸዓረ መድረኽ ኤርትራውያን ሆላንድ ዝበሃል ትካል ድማ እቲ ኣብ ልዕሊ ኣወል ዝቐረበ ክሲ ብምንጻግ ነቲ ፌስቲቫል ተራ ምዝንጋዕ እዩ፣ ረበሻ ከየጋጥም የጋጥም ዝኾነ ዘስግእ የለን ድሕሪ ምባል፣ ወሃቢ ቃሉ ድማ ቃል ብቓሉ፣ ንሕና ሆላንዳውያን ኤርትራውያን ኢና፣ ንምዝንጋዕ ኢና እንእከብ፣ ምስ መንግስቲ ኤርትራ ዝኾነ ርክብ የብልናን ድሕሪ ምባል፣ 10 ናይ ሓለዋ ውልቀ ሰባት ወይ ጋርድ ከም ዝቖጸሩ እዩ ተዛሪቡ። ነዚ ማሕበር ዝወከለት ጠበቓ ኸኣ ብዛዕባ ኣወል ኣመልኪታ፣ ብዛዕባ ጽብቕቲ ኤርትራን መንእሰያት ንምንታይ ሃገረ ኤርትራ ከድንቑ ከም ዘለዎምን ዝዛረብ ገጣሚ እዩ ብምባል እያ ተዛሪባ። ዋና ናይቲ እዚ ፌስቲቫል ክካየደሉ ተሓሲቡ ዝነበረ ኣዳራሽ ድማ 10 ሓለውቲ ብምቑጻር ጽቡቕ ውሕስነት ስለ ዘዳለወ ስርዓት ኣልቦነት ዝፈርሓሉ ምኽንያት ከም ዘየለ ክዛረብ እንከሎ፣ 6,000 ዩሮ ክኸስር እየ ብምባል ድማ ተቖጢዑ ምህላዉ እታ ነዚ ዜና ዘርጊሓ ዘላ NRC እትበሃል ማዕከን ጽሒፋ ኣላ። እቲ ሎሚ ዓርቢ 12 ነሓሰ ነዚ ናይ ምንጻግ ውሳነ የሕሊፉ ዘሎ ቤት ፍርዲ፣ ነቲ ውሳነ ድሒሩ ብጽሑፍ ጥራይ ከም ዘረጋግጾ ገሊጹ ኣሎ። ንዘተ ሰላም ፈደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ዝሽምግል ዘሎ ኣፍሪቃዊ ሕብረት ኣብ ዘውጽኦ መግለጺ፣ ፈደራላዊ መንግስትን ክልላዊ መንግስቲ ትግራይን ንፈለማ እዋን ቀጥታዊ ርክብ ኣካይዶም ኢሉ። ብመሰረት እቲ ወጺኡ ዘሎ መግለጺ ከኣ፣ ርክብ ክልቲኦም ወገናት ብ4 ነሓሰ እዩ ተኻይዱ። ዛጊት ግን ንህዝቢ ግሉጽ ኮይኑ ኣይጸንሐን። እቲ ወጺኡ ዘሎ መግለጺ ናይቲ ሕብረት ከኣ፣ ኣገባባት እቲ ርክብን ኣብቲ ቀጥታዊ ርክብከ በዓል መን ላዕለዎት መራሕቲ ተሳቲፎም ዝብል ዝኾነ ሓበሬታ ኣይጠቐሰን። እንተኾነ፣ ላዕለዎት መራሕቲ ክልቲኦም ወገናት ምዃኖም ኣገልግሎት ዜና ፈረንሳ ኣመልኪቱ ኣሎ። መግለጺ ሕብረት ኣፍሪቃ ንኻልኦት መንግስታትን መሻርኽቲ ኣካላትን ኣብ ከይዲ ሰላም ኣበርክቶ ክገብሩ ጸዊዑ ኣሎ። እቲ መግለጺ ወሲኹ፣ ብመሪሕነት ፕሬዚደንት ኦሉሰጉን ኦባሳንጆ ዝምራሕ ልኡኽ ኣፍሪቃዊ ሕብረት ንረብሓ ኢትዮጵያን ነባሪ ሰላምን ዝሰርሕ ኣካል እዩ ክብል ጠቒሱ። ኣቐዲሞም መራሕቲ ክልል ትግራይ ብኦሉሰጉን ኦባሳንጆ ዝምራሕ ሽምግልና ዘይኮነስ ብኡሁሩ ኬንያታ ዝምእከል ርክብ ከም ዝቕበሉን ንኣሜሪካን ኤውሮጳዊ ሕብረትን ድማ ኣውሓስቲ ናይቲ ዘተ ክኾና ክጽውዑ እዮም ጸኒሖም። በንጻር ናይዚ ኸኣ መንግስቲ ኢትዮጵያ ደጋጊሙ እቲ እንኮ መንገዲ ዘተ ብኦባሳንጆ ዝምራሕን ብኣፍሪቃዊ ሕብረት ዝምእከልን ጥራይ ክኸውን እዩ ክጽውዕ ጸኒሑ። ኣብ ሃገረ ሴራሊዮን ድሕርቲ ኣንጻር መንግስቲ ዝተኻየደ ህዝባዊ ተቓውሞ ከባቢ 130 ሰባት ከም ዝተኣስሩ ፖሊስ ኣፍሊጡ። ኣብታ ሃገር ንዘሎ ናህሪ ዋጋታት፣ ብልሽውናን ጭካነ ፖሊስን ብምቅዋም ብረቡዕ ኣብ ርእሰ ከተማ እታ ሃገር ፍሪታውን ኣብ ዝጀመረ ተቓውሞ ኣብ መንጎ ፖሊስን ሰልፈኛታትን ጎንጺ ኣስዒቡ እዩ። ካብዚ ብዝተላዕለ እቶም ሰልፈኛታት ፕሬዚደንት እታ ሃገር ካብ ስልጣኑ ክወርድ ይጠልቡ ነይሮም። ፖሊስ ነቶም ሰልፊ ተቓውሞ ዝገብሩ ዝነበሩ ኣሽሓት ሰባት ንምብታን መንብዒ ጋዝ ክጥቀሙ እዮም ተራእዮም። ክሳብ ሕጂ ክንደይ ሰላማውያን ሰባት ሞይቶም ዝብል እኳ ብወግዒ እንተዘይተፈልጠ፣ ማዕከን ዜና ሮይተርስ ዝተፈላለዩ ምንጭታት ብምጥቃስ ቁጽሪ ዝሞቱ ሰላማውያን ሰባት 21 ከም ዝበጽሕ ገሊጹ። ፖሊስ ብወገኑ ኣርባዕተ ኣባላቱ ከም ዝተቐትሉ ኣፍሊጡ ኣሎ። ካብታ ሃገር ወጻኢ ኣብ ጉዕዞ ዝነበረ ፕሬዚደንት ጁልየስ ማዳ ባዮ ናብ ሴራሊዮን ብምምላስ እቲ ክስተት ምሉእ ምጽራይ ከም ዝግበረሉ ቃል ኣትዩ ኣሎ። ቁጠባዊ ምትሕግጋዝ ሃገራት ምዕራብ ኣፍሪቃ ወይ ድማ ኢኮዋስ ብወገኑ ነቲ ጎንጺ ብምኹናን ርግኣት ክሰፍን ጸዊዑ ኣሎ። ብሰንኪ እቲ ጎንጺ ብሕታውያን ህዝባውን ንብረት ዓንዩ እዩ። ካብ ዝሓለፈ ረቡዕ ጀሚሩ ድማ ኣብ ከተማ ፍሪታውን ኣብ ሰዓታት ለይቲ እቶ እቶ ተኣዊጁ ምህላዉ ተፈሊጡ። ሴራሊዮን ብኣልማዝን ካልኦት ማዕድናትን ኣዝያ ሃብታም ሃገር እኳ እንተኾነት፣ ንዓመታት ብዝጸንሐ ኲናት ሓድሕድን ካልእ ማሕበራዊ ጸገማትን ተሃስያ እያ። ኣብ 2018 ናብ ስልጣን ዝመጸ ፕሬዚደንት ጁልየስ ማዳ ባዮ፣ ኣብ 1992 ኣብ ዝነበረ ኲናት ሓድሕድ እታ ሃገር ኣባል እቲ ሽዑ ዕልዋ መንግስቲ ዝፈጸመ ሰራዊት እዩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።